ሰላም ሰላም ክቡራት ኣሕዋተይ፣ ንሎማዓንቲ ኸኣ ካልኣይ ክፋል ናይ ፎሬክስ ትሬዲንግ ሒዘልኩም ቀሪበ ኣለኹ። ክትከታተሉ ብኣኽብሮት ይዕድም። ኣብ ዝሓለፈ ክፋል ከም ዝረኣናዮ ፎሬክስ ማለት ፎሬን ኤክስቼንጅ ማለት እዩ። ብሕጽር ዝበለ ቃል ከኣ ሸርፊ ናይ ባጤራ ምዃኑ ርኢና ነርና። ከምኡ ኸኣ ኣብ ዓለምና እቲ ዝዓበየ ፋይናንሳዊ ማርኬት ምዃኑ፣ ንመዓልቲ ኸኣ ልዕሊ 7.5 ትሪልዮን ዶላር ዝኣክል ቮልዩም ተንቀሳቒሱ ከም ዝውዕል ርኢና ነርና። ቀጺልና ዝረኣናዮ ኣብነት ከኣ ንኣብነት ጽምዲ ኢሮ USD 1.0451 እንተ ደኣ ሃልያ፣ እዚ ማለት ከኣ 1 ኢሮ ብ1.0451 US ዶላር ትሽረፍ ኣላ ማለት እዩ። ካብቶም ክልተ ጽምዲ ባጤራታት ዝጸሓፉ፣ እቲ ቀዳማይ ዝጸሓፍ ቤዝ ካረንሲ ተባሂሉ ይጽዋዕ፣ እቲ ካልኣይ ዝጸሓፍ ባጤራ ኸኣ ኮት ካረንሲ ተባሂሉ ይጽዋዕ። ፎሬክስ ትሬድ ክንገብር ከለና ኸኣ ነቲ ቀዳማይ ዝጸሓፍ ባጤራ ወይ ከኣ ቤዝ ካረንሲ ወኪልና ትሬድ ንገብር ወይ ከኣ ክንሸጥን ክንገዝእን ከም ንኽእል ኣብ ቀዳማይ ክፋል ርኢና ነርና። ሊኩዊዲቲ ክንብል ከለና ብቕልል ዝበለ ከምኡ እውን ብቕልጥፍ ዝበለ ኣገባብ ክንገዝእን ክንሸጥን ዝኸፍተልና ባይታ ማለት እዩ። እዚ ዝኾነሉ ምኽንያት ከኣ ዓበይቲ ትካላት ከም በዓል ሰንትራል ባንክስ፣ ኮመርሻል ባንክ፣ ሄጅ ፋንድስ፣ ከምኡ ኸኣ ብሮከርስ፣ ከምኡ እውን ሪቴል ትሬደርስ ኣብ ፎሬክስ ትሬዲንግ ስለ ዝሳተፉ፣ በዚ ምኽንያት ከኣ ብቕልል ዝበለ ከምኡ እውን ብቕልጥፍ ዝበለ ኣገባብ ክንገዝእን ክንሸጥን የኽእለና። እቲ ካልእ ጽቡቕ ጎኒ ናይ ፎሬክስ ትሬዲንግ ክንርኢ ተዳ ኮይንና ኸኣ ኣብ ደስ ዝበለና ሰዓት ትሬድ ክንገብር ንኽእል። ኣብ መዓልቲ 24 ሰዓታት፣ ኣብ ሰሙን ከኣ ሓሙሽተ መዓልታት ትሬድ ክንገብር ንኽእል፣ ብዘይካ ቀዳመ ሰንበት ማለት እዩ። ስለዚ ኣብ ደስ ዝበለና ግዜን ሰዓትን ኮይንና ትሬድ ክንገብር ንኽእል። ብተወሳኺ ፎሬክስ ትሬዲንግ ኣብ ገዛና ኮይንና ወይ ከኣ ኣብ ደስ ዝበለና ቦታ፣ ከምኡ እውን ስራሕና እንዳሰራሕና ኣብ ትርፊ ግዜና ትሬድ ክንገብር ንኽእል። ብሞባይል ወይ ከኣ ላፕቶፕ ተጠቂምና ትሬድ ክንገብር ንኽእል። ተወሳኺ ጥቕሚ ናይ ፎሬክስ ትሬዲንግ ክንርኢ ተዳ ኮይንና፣ ካብ ጽምዲ ባጤራታት ወጻኢ ኢንዲስስ ከምኡ ኸኣ ኮሞዲቲስ ትሬድ ክንገብር ንኽእል። እተን ብኮሞዲቲ ዝፍለጣ ባጤራ ክንጠቕሰን ተዳ ኮይንና፣ ካናድያን ዶላር፣ ኣውስትራልያን ዶላር ከምኡ ኸኣ ኒውዚላንድ ዶላር ይበሃላ። ንኣብነት ካናዳ ብብዝሒ ክሩድ ኦይል ኤክስፖርት ስለ ትገብር፣ ዋጋ ወይ ከኣ ዕዳጋ ናይ ክሩድ ኦይል ነቲ ባጤራ ናይታ ሃገር ይጸልዎ ማለት እዩ። ኣብ ናይ ኣውስትራልያን ዶላር ተዳ ርኢና ኸኣ፣ ኣውስትራልያ ብብዝሒ ሜታል፣ ኣይረን፣ ጎልድ ዝኣመሰሉ ኤክስፖርት ስለ ትገብር፣ እቲ ባጤራ ናይታ ሃገር ወይ ከኣ ቁጠባ ናይታ ሃገር ኣዝዩ ይጸልዎ ማለት እዩ። ኣብ ናይ ኒውዚላንድ ዶላር ተዳ ርኢና ኸኣ፣ ኒውዚላንድ ብብዝሒ ኣግሪካልቸር ከምኡ ኸኣ ዴሪ ፕሮዳክትስ ብብዝሒ ኤክስፖርት ስለ ትገብር፣ ነቲ ባጤራ ናይታ ሃገር ወይ ከኣ ኢኮኖሚ ናይታ ሃገር ኣዝዩ ይጸልዎ። ስለዚ እዘን ዝጠቐስናየን ባጤራታት ብናይ ሃገረን ኮሞዲቲ ኤክስፖርት ብዝገብርኦ ኩነታት ናይ ዕዳጋ ኣዝየን ይጽለዋ ማለት እዩ። እዘን ዝጠቐስናየን ባጤራ ምስ US ዶላር ፔር ጌርና ትሬድ ክንገብር ንኽእል። ቀጺልና ኸኣ ሪስክ ወይ ከኣ ሓደጋ ናይ ፎሬክስ ትሬዲንግ ክንርኢ ኢና። ኩሉ ገንዘብና ብሓንሳብ ኣብ ሓጺር ግዜ ክንከስር ንኽእል። ብፍላይ ከኣ ግቡእ ሪስክ ማናጅመንት እንተ ደኣ ዘይተጠቂምና ማለት እዩ። መጽናዕቲ ከም ዝሕብሮ 90 ፐርሰንት ሪቴል ትሬደርስ 90 ፐርሰንት ናይ ኣካውንቶም ኣብ ውሽጢ 90 መዓልታት ከም ዝኸስሩ ይሕበር። እዚ ዘጋጥም ምኽንያት ከኣ ብዘይ ግቡእ ኣፍልጦ ስለ ዝጅምርዎ፣ ልክዕ ከም ናይ ቁማር ገይሮም ትሬድ ስለ ዝገብሩ ማለት እዩ። ብተወሳኺ ከኣ ክንከስር ንኽእል ዝብል ፍርሒ፣ ከምኡ እውን ስስዐ፣ ብተወሳኺ ከኣ ሪቨንጅ። ሪቨንጅ ክንብል ከለና ከኣ ሓንሳእ ምስ ከሰርካ ነታ ዝኸሰርክዋ ከማልሳ ኢልካ እትገብሮ ትሬድ ማለት እዩ። እዚ ንኸየጋጥመና ከኣ እንታይ ክንገብር ንኽእል ተዳ ኢልና፣ ግቡእ ሪስክ ማናጅመንት፣ ትሬዲንግ ፕላን፣ ከምኡ ከኣ ስነ ኣእምራዊ ምድላው፣ ኣዝዩ ፍቱን ዝኾነ ስትራተጂ ምጥቃም፣ ብተወሳኺ እውን መሰረታዊ ቴክኒካል ኣናሊሲስ፣ ፋንዳሜንታል ኣናሊሲስ፣ ከምኡ ኸኣ ሰንቲሜንታል ኣናሊሲስ ክህልወና ክኽእል ኣለዎ። ብተወሳኺ እውን ኣብ ዲሞ ኣካውንት ግቡእ ፕራክቲስ ወይ ከኣ ልምምድ ክነካይድ ኣለና። ብፍላይ ከኣ ካብ 6 ወርሒ ክሳብ ዓመት ዝኣክል ግዜ ግቡእ ፕራክቲስ ተደኣ ጌርና ኣዝዩ ጠቓሚ ይኸውን። ነቲ ዝተምሃርናዮ ኣብ ባይታ ንኽንፍትኖ ብቑዓት ምዃንና ንነብስና ንኽንፍትሻ ይሕግዘና ማለት እዩ። እቶም ዝሓዝናዮም ስትራተጂ ኣብ ባይታ ብግቡእ ከም ዝሰርሑ ንኽንፈልጥ እውን ይሕግዘና። ካብቶም ዝሓዝናዮም ስትራተጂ ኸኣ ኣየናይ ክሰርሓልና ከም ዝኽእል ኣብ ባይታ ንኽንፈልጦ ይሕግዘና። ዲሞ ኣካውንት ክንብል ከለና ልክዕ ከም ናይ ላይቭ ኣካውንት ኮይኑ ሓቀኛ ገንዘብ ከይኣተና በቲ ዝህቡና ናይ መለማመዲ ገንዘብ ተጠቂምና ክንለማመድ ንኽእል። ነቲ ገንዘብ ግን ክነውፅኦ ኣይንኽእልን፣ ምኽንያቱ መለማመዲ ዝህቡና ገንዘብ ስለ ዝኾነ። ኣብ ነብስና ርእሰ ምትእምማን ምስ ገበርና ኸኣ ሓቀኛ ናይ ላይቭ ኣካውንት ክንከፍት ንኽእል። ኣብ ነፍሲ ወከፍ ትሬድ ገበርናዮ ብመልክዕ ጆርናል ክንጽሕፎ ክንክእል ኣለና። ብኸመይ ኣገባብ ሴል ኦር ባይ ከም ድበልና ክንጽሕፎ ኣለና። ብመልክዕ ጆርናል ዝቐመጥናዮ ጸብጻብ ከኣ ኣብ ኔክስት ትሬድ ኣብ ንገብረሉ ግዜ ንኽንመሃር ወይ ከኣ እንታይ ክንገብር ከም ዘለና፣ እንታይ ከኣ ክነወግድ ከም ዘለና ንኽንፈልጥ ይሕግዘና። ሓደ ካብቲ ጽቡቕ ጎኒ ናይ ፎሬክስ ትሬዲንግ ብቁሩብ ገንዘብ ክንጅምር ንኽእል ምዃንና እዩ። ዝበዝሓ ብሮከርስ ካብ 5 ክሳብ 10 ዶላር በቲ ዝተሓተ ኣካውንት ከምኡ ኸኣ ልዕሊኡን ተጠቂምና ኣካውንት ንኽንከፍት የፍቅዳልና። እንተኾነ ግን ካብ 100 ዶላር ንላዕሊ ተጠቂምና ኣካውንት ንኽንከፍት እቲ ተመራጺ ይኸውን።